ኢየሱስ ክርስቶስ ጎይታ እዩ። ኣብታ ምዝካር ኢና ዘለና። ብሩኻት፣ ምዝካር ክንብል ከለና ከዓ እንታይ ኢልና ኣለና? ምርሳዕ ከዓ ከም ዘሎ ከይንስሕት። ሕጂ ኣብቲ ምዝካርን ምርሳዕን፣ ምርሳዕ እንድሕር ኢልካ ኮነ ኢልካ ትርሳዕ ማለት፣ ክትርስዕ ከለኻስ ምሻል ፈሊጡ ዘስቀጠስ እንታይ እያ ትብል ምስላ ዘላ? መን እዩ ዝፈልጣ? ዳርጋ ዝሞተ። ፈሊጡ ዘስቀጠስ ዳርጋ ዝሞተ ትብላ ኣላ ምሽ? ምርሳዕ ሓደ ሓደ ግዜ ናይ ሞት ነገር ኣሎ። ብህይወት ከለኻስ ናይ ሞት ነገር ኣሎ። ሕጂ ኢየሱስ ክርስቶስ እንዳፈለጥካ ከለኻ፣ ፍለጥ እናበሉኻስ እንታይ ትኸውን ኢኻ? ተስቅጥ ምሽ? ኢየሱስ ክርስቶስ ጎይታ እዩ። ሕጂ እንታይ ኢና ንብል ዘለና? እናፈለጥካ ከለኻ እንታይ ትገብር ኢኻ? ትርስዕ። ማለት ትርስዕ፣ ፎርጌት ትገብር ማለት እዩ። ከም ዘይናትካ ገለ ነገር ትቖጽር። እንድሕር ትዝክር ኮንካ ግን፣ ምዝካር ከዓ እንታይ ኢልና ኣለና? ኣብቲ ዝሓለፈ ብክልተ ነገር ክትዝክር ትኽእል ኢኻ ኢልና ኣለና። ቆጸራ ክህልወካ ክእል እዩ። እቲ ቀዳማይ ነገር ከዓ መንፈሳዊ ምዝካር ኢና ኢልና ኣለና። ኢየሱስ ክርስቶስ ጎይታ እዩ። ሕጂ ኣምላኽ ክርስዕ ይኽእል እዩ ኢልና ኢና። ኣብ መንፈሳዊ ነገር ምርሳዕ ዝበሃል፣ ምዝካር ዝበሃል ኣብ ሰማይ የለን። በቃ እቶም መላእኽቲ ሲ ሓድሽ ሓድሽ ክርእዩስ እዮም ዝገብሩ። ፍግም ኢሎም እዮም ዝሰግዱ እምበር፣ ከምዚ ክርሳዕ ክዝከር ዝበሃል ማቴማቲክስ ኣብኡ ኣይሰርሕን እዩ። ዋላ ንስኻ ከማን ኣብቲ መንፈሳዊ እንድሕር ትነብር ኮንካ፣ ምርሳዕ ዝበሃል ኣባኻ ኣይሰርሕን። ኣሜን። ምዝካር ዝበሃል ኣባኻ ኣይሰርሕን። በቃ ኩሉ ግዜ ኣምልኾ ልማድካ እዩ። ማለት ንኣምላኸይ ከዘኩረልካስ ኣይትጽልን ኢኻ። ንኣምላኸይ ረሲዕኒ ኢልካስ ኣይትጽልን ኢኻ። ኢየሱስ ክርስቶስ ጎይታ እዩ። ኣብቲ መንፈሳዊ ህይወት ድሕር ትነብር ኣለኻ፣ ኩሉ ግዜ ንሕና ወለድ ኣምላኽ እንዲና። ንውዳሴ ክብሪ እንዲና ተፈጢርና። ክትውድስ ኢኻ ምሽ ተፈጢርካ? እንድሕር ኣብ ምውዳስ ኣለኻሲ፣ እዚ ግበረለይ፣ እዚ ግበረለይ፣ እዚ ግበረለይ ትብል ኢኻ። ካብቲ ዝሓለፈ ዝዘከርናዮስ እንታይ ነይሩ? ካብቲ ጥፉእ ወድን እቲ ህልውሲ ኣየናይ መረሲዕ ጸኒሑ? እቲ ቤት ኣምላኽ ደሎ እዩ። እንታይ እዩ? ሓዉ ተረኺቡ መጺስ፣ ንዓይ ከ ክንድዚ ኣይግብኣንን ኣይግብኣንን ድዩ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እንታይ ኢና ንብል ዘለና ብሩኻት? እቲ ጥፉእ ወዲ እንታይ ኢሉ? ኣብ ቤት ኣምላኽ ከሎስ እንታይ ኢሉ? ንዓይ ኣይግብኣንን ድዩ? ኣብኡ ኣብ መጽሓፍ ቅዱስ ጎይታ ክዛረብ ከሎ እንታይ እዩ? ኩሉሲ ናይ መን ዘይነበረን እዩ? ናትካ ዘይነበረን እዩ። ብሩኻት፣ እንድሕር ምስ ኣምላኽ ደው ኢልካ ኣለኻ፣ ኩሉ ናትካ እዩ። ኣምላኽ እዚ ረሲዕኒ፣ እዚ ከምዚ ገይርኒ፣ እዚ ከምዚ ገይርኒ ትብሎ ነገር የብልካ። ንሱ ግን ኣብ ወዱ ጠፊኡ፣ ሓዉ ጠፊኡ ነይሩ ክምለስ ከሎስ፣ ሽዑ ድዩ ዘኪርዎ ደኣ እሞ ኣብ ቤት ኣቦኡ ድግስ ከም ዝግበር? ሽዑ ድዩ ዘኪርዎ ብርሃን? ሕሰብዋ እሞ እታ ቃል። ኣባኻሲ እንድዒ ሓጎስ ዶ ኸ ነይርዎ ማለት እዩ እቲ ወዲ? ሰላም ዶ ኸ ነይርዎ እዩ? ሰብ ተረኺቡ እዩ እሞ፣ ጠፊኡ ነይሩ እዩ እሞ ተረኺቡ እዩ ኣይምሽን። እንታይ ንግበረሉ እያ ትብል? ድግስ ንግበረሉ፣ ሕረዱሉ እንዲ። ኣብ ቤት ኣቦኡ ሓሪድካ ምብላዕ ተሳኢኑ፣ ቶታል ረሲዑ ኣሎ እዚ ሰብ እዚ። እንታይ ግቡእ እዩ ነዚ ሕጂ? ምዝኽኻርካ የድልዮ እዩ ነዚ። ረሲዑ ዘሎ እንታይ ክኸውን ግቡእ እዩ? ኣብ ቤት ኣቦይ ኩሉ ኣለኒ ኢሉ። እሱ እኮ ዘኪሩ እዩ። እሱ ሲ ምሽ ከይዱ፣ ዋላ ኣብተን ሓሰማታት ከይዱ ሲ እንታይ ስኢኑ እዩ? ድብላዕ እኮ ስኢኑ እዩ። ደሓራይ ግን ምስ ዘከረ፣ ኣሃ፣ ኣብ ቤት ኣቦይ ብዙሕ ነገር ኣሎ እኮ እዩ። ኣቦይ ከዓ ኣይርስዓንን እዩ። ኢየሱስ ክርስቶስ ጎይታ እዩ። ኣቦይ ይርስዕን እዩ ብሩኻ። ጎይታ ይርስዕን እዩ ብሩኻ። ዘኪሩ እኳ፣ ሕራይ ጽጋብ ነይርዎ ኸውን፣ ገለ ኸውን፣ ብጽጋቡ ሸሊሕዎ ረሲዕዎ ኸውን፣ ቤት ኣቦኡ ከይዱ እዩ። ገዲፉ ከይዱ ነይሩ ሓቂ። ሓደ ነገር ግን ዘኪሩ። ኣቦይ ሲ ኣይርስዓንን እዩ። ኢየሱስ ክርስቶስ ጎይታ። ጎይታ ኣይርስዕን። ምጽእ ተበለሲ ብኸመይ ዝበለ ግርማ እኳ እዩ ተቐቢሉ። ተቐበልዎስ ከም ዝበለሲ ካብቶም እትውሉ ጫማ ግበሩሉ፣ ገለ ግበሩሉ፣ ከም ደሓሰማ ተደርቢ ዝነበረሲ መን ዝዝክሮ? ብሩኻት፣ ኣነን ንስኻትኩምን ግን ሓንሳእ ሓንሳእ እንታይ ኢና ንብል መሲሉ? እዚ ይሰምዕኒ ረሳዓየ ኢና። ኣምላኽ ኣይርስዕን። እንተተመለስኩምሲ እንታይ እዩ? ናባይ ደኣ ኣይትመለሱ እዩ። ኢየሱስ ክርስቶስ ጎይታ። ሓደ ነገር ብሩኻት፣ ንያዕቆብሲ ኣብ ኢሳያስ 42፣ 44 እንታይ ኣላ? 21፣ ኣብኡ ከፊትና ክንርኢ ንኽእል ኢና። 21 እንታይ ኣሎ? እንድሕር ክትከፍትዋ ደሊኹም ትኸፍትዋ ትኽእሉ ኢኹም ብሩኻት። ኢየሱስ ክርስቶስ ጎይታ እዩ። ኢሳያስ 44 ጥቕሲ 21። ከንብባ እየ። ኣታ ያዕቆብ ባርያይ፣ ኣታ እስራኤል እውን ባርያይ፣ ባርያይ ኢኻ እሞ እዚ ዘክር፣ ኣነ ደኮንኩኻ። ባርያይ ኢኻ እሞ ወእስራኤል፣ ብኣይሲ ኣይክትርሳዕን ኢኻ። ኣሜን። ኢየሱስ ክርስቶስ ጎይታ እዩ። እንታይ ኢልዎ? ብኣይ እንታይ ግበር ኢልዎ? ባርያይ ኢኻ እሞ እዚ ዘክር፣ ኣነ እንታይ ኢልዎ? ኣነ ደኮንኩኻ። ኣይክትርሳዕ፣ እግዚኣብሔር ክርስዓካ ኢልካ ኣይትሕሰብ። ሕጂ እስራኤል ግን ሓደ ነገር እንታይ ኮይኑ ኣሎ ማለት እዩ። እስራኤላውያን ክዓብዩ ከለዉ፣ ኣንታ ኣምላኽ የለኻን ዲኻ ይብሉ እዮም። ኣምላኽ ኣብርሃም፣ ይስሐቅ፣ ያዕቆብ ዘክረና እባ ይብሉ እዮም። ሕጂ ንእስራኤል ብያዕቆብ ምሰሉ እዮም። ያዕቆብ ክንብል ከለና ኸዓ ያዕቆብ ሽሙ ነይሩ፣ እንታይ ኢልዎ ደሓር? እግዚኣብሔር ባዕሉ ቀይርለይ ሓቂ እስራኤል ኢልዎ። እስራኤላውያን ከኣ እንታይ ይብሎም ዘሎ? ኣብዚኣ ክንንብብ ከለና፣ ኣታ ያዕቆብ፣ ኣታ እስራኤል እውን ባርያይ፣ ባርያይ ኢኻ እሞኒ እዚ ዘክር፣ ኣነ ደኮንኩኻ። ምድኳን ክንብል ከለናስ ምሻሎ ሓደ ነገር ክትገብር ከለኻ እዩ። ሕጂ ንእስራኤላውያን ከኣ መን ይደኪኖ? መን እዩ ክቕመጡ ገይሮም? እግዚኣብሔር እዩ ሓቂ። ሕጂ መን ከም ዘቐመጠካ፣ ሕጂ መን ኢየሱስ ክርስቶስ ጎይታ እዩ። ኣባና ክንመጽእ ከለና መን እዩ ሰላም ሂብካ? መን እዩ ህይወት ሂብኪ? መን ኣምላኽካ ዘክር። ንኣምላኹ ዝዝክር ሰብ ክርስዕ ኣይከኣልን። እዚ ኢልና ዘለና ሕጂ እውን ኣብ ሰብ እዩ ምርሳዕን ምዝካርን እዩ ኣብ ካልኩሌሽን ዝኣቱ እምበር፣ ኣብ ኣምላኽሲ እንታይ እዩ? ዋላ ኣዳምን ሄዋንን ክወድቁ ከለዉሲ እንታይ ኢልዎ ኣሎ? ነቲ ተመን እንታይ ኢልዎ? ንስኻ ሸኾና፣ ንስኻ እንታይ ክትነክስ ኢኻ ኢልዎ? ሸኾንኡ ክትነክስ ኢኻ። ንስኻ እንታይ ክገብረካ ኢልዎ? ሽክና እንታይ ክትረግጽ ኢኻ ኢልዎ። እዚ መን እዩ? እቲ ዝረግጽ መን እዩ? ኢየሱስ። እሱ ሰብ ናብ ሓመድ ክትበልዕ ኢኻ ምሽ ኢልዎ ኣሎ? እቲ ሓመድ ዝበልዖ ሰይጣን ንሰብ እዩ። ኩሉ ግዜ ብምስላ ይዛረብ መጽሓፍ ቅዱስ፣ ሓቂ። ኣብኡ ሰይጣን ይበልዕ ዶ? ሰብ በልዕ እዩ። ኣዳም ማለት ሓመድ ማለት እዩ። ክበልዕ ከሎ ኣብቲ ግን እንታይ ኢልዎ? ደሓራ ግን ንሱ እንታይ ክገብረካ እዩ? ኢየሱስ ክርስቶስ ደሓራይ። ክብሪ ንኣምላኽ። እሱ መጺኡ ንሞት ስዒሩ ዶ ይሰዓረ? በቲ ንሞት ዝሰዓረ እንድሕር ተወኪልና ክትርሳዕ ኢልካ ከይትሓስብ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ኣብ መጽሓፍ ቅዱስ ሓደ ነገር ኣሎ፣ ብርሃን። ወላዲት ትርስዕ። ወላዲት ትርስዕ። ትርስዕ፣ ኣነ ብሓቂ ትርስዕ። ኣምላኽ ኢሉ፣ ኣነ ኣይኮንኩን ኢሉ። ማለትሲ፣ ኣብዚ ዘለኽን ኣሕዋትና ሕጂ፣ ኖ፣ ገለ ክትብላ ትኽእላ። ትርስዓ። ወትርስዓ። ኣብዚ ከተማ ትራናይ ኣሎ። ደቆም ገዲፎም፣ ወይ ደቃ ገዲፋ ትኸደት ኣላ። ኢየሱስ ክርስቶስ ጎይታ። ረሲዓ ድያ ረስዐትን? ጭካነ ድዩ ግን ዋላ እንታይ እዩ ግን ብዘየገድስ። ኣምላኽ ግን ዋላ ጨክን፣ ዋላ ሕረቕ፣ ዋላ ብል ኣይርስዕን። ብቁጥዐ ክኸውን ይኽእል እዩ፣ ብጓሂ ክኸውን ይኽእል እዩ። ብምንታይ እያ ወዳ ገዲፋ? ብምንታይ እያ ውሉዳ ገዲፋ? ሓደ ነገር ኣሎ፣ ምሽ? ግን ገዲፋቶ ከይዳ ዶ ኣይገደፈቶን? ኣምላኽ ክገድፍ ዶ ኣይገድፍን? ኣብኡ ኢኻ ትመጽእ። ኢሳያስ፣ ተንብበለይ ኢኻ ፍሬም። ኢሳያስ 49:15። ጽዮን ግና እግዚኣብሔር ራሕ ኣቢሉ ሓዲግኒ፣ ጐይታ ረሲዕኒ በለት። ሰበይቲ ዶ ንፍረ ከርሳ ክሳዕ ዘይትርሕርሓሉ፣ ነቲ ዝጠቡ ውሉዳ ክትርስዖ ይከኣላ እዩ? ምንም እኳ ንሳተን እንተ ረስዓ፣ ኣነስ ኣይክርስዓክን እየ። ኢየሱስ ክርስቶስ ጎይታ። ሕጂ ኣብዚ ንማሕበር እዩ ዝዛረብ ዘሎ። ንጽዮንሲ ንእስራኤል እዩ ዝዛረብ ዘሎ። ሓቂ። ብምንታይ ተመሲልዋ ኣሎ? ብሰበይቲ መሲልዋ ኣሎ። ኢየሱስ ክርስቶስ ጎይታ እዩ። ንውሉዳ እኳ ተረስዐት፣ እግዚኣብሔር ንዓና ግን እንታይ ኣይገብርን እዩ? እሞ ካብ ዘፍጥረት ኣትሒዙ ረሲዕና ድዩ ብርሃን? ኣይረስዓናን እኮ ብርሃን። ዝሓለፈ እንታይ ኢልና? እቲ ናይ ኪዳን ምሕረት ስኒ እንታይ ኢልና ነርና? እቲ ቀስተ ደመና እንታይ ኢልና ኣለና? ናይ ምንታይ ግበርዎ ኢልና? ኣምላኽ ብምሕረት ከም ዝዝክርሲ መዘከርታ ይኹንኩም። ኣምላኽ መሓሪ ምዃኑስ እንታይ ኢልና ነርና? ተዛሪብና ነርና። ሓቂ? ኣምላኽ ካብ ዘለኣለም ስጋዕ ዘለኣለም መሓሪ ኣምላኽ። ጭራሽ ዘይጠፋእናሲ ምሕረት እግዚኣብሔር ስለ ዝበዝሓልና እዩ ይብሎ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ ሲ፣ ኣብ ማቴዎስ 7:11 ከኣ እንታይ ኢሉ ኣሎ? እምበኣር ከም ንስኻትኩም እኳ ክፉኣት ክንስኹም ንደቅኹም ጽቡቕ ህያብ ካብ ፈለጥኩምሲ፣ እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎን ክንደይ ኣብዚሑ ዘይህቦም እዩ። ኢየሱስ ክርስቶስ ጎይታ እዩ። ሕጂ እስከ ኣብ ውሉድና እስኪ ንምጻእ ብሩኻት። ዝኾነ ነገር ክትርኢ ከለኻሲ ንወደይ ኢልካ ትሓስብ ዶ ኣይትሓስብ? ንጓለይ ኢልካ ትሓስብ ዶ ኣይትሓስብ? እቲ ናይ ህያው ዝኾነ ኣምላኽ እዚ እግዚኣብሔር ደኣ ክንደይ ንዓኻሲ ኣብዚሑ ዘይዝክረካ። ኣብዚሑ ክህበካሲ so simple። ማለትሲ ኣደ ንውሉዳ ከም ትሓቁፍ ምሽ ኢሉ ኣሎ። እግዚኣብሔር ከኣ ንምንታይ ከም ዘይጭክንን ከም ዘይብልን ርኢና ኣለና። ሓቂ? ኢየሱስ ክርስቶስ ጎይታ እዩ። ስለዚ ንስኻ ንውሉድካ ክትዝክር ከለኻስ መን ኣሎ ባባ ኢልዎ ሲ፣ መቸም ቆልዑት ኣብዚ ዓዲ እንድሕር ጉብዝ ኢሎምኻ ማክዶናልድ ገለ ይብሉ፣ ከምዚ ዕብይ ተኢሎም ባባ ውሰደና፣ ማማ ውሰደና ገለ ይብሉ፣ ምሽ? እስኻ ንደቅኻ ክትሕጉስ እንታይ ትገብሮም ኢኻ? ሓቂ ትወስዶም ኢኻ። እሞ እቲ ናይ ሰማይ ኣቦና ኸ እንታይ እያ ትብል ዘላ ብሩኽ? እንታይ እንተገበርካ እያ ግን ትህበካ? ኢየሱስ ክርስቶስ ጎይታ እዩ። እምበኣርከ ንስኻትኩም ክፉኣት ክንስኹምሲ፣ ንደቅኹም ጽቡቕ ህያብ ካብ ፈለጥኩምሲ፣ እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ። ኢየሱስ ክርስቶስ ጎይታ እዩ። ጸሎት እንታይ እያ ትብል ዘላ መሲልኩም? ጸሎት ማእሰር ኩሉ እያ መሲላ? እንድሕር ትጽሊ ኾንካ ምስ እግዚኣብሔር ትዘራረብ ተኾንካ፣ እንታይ ትኸውን? ክትወሃብ ትኽእል። እግዚኣብሄር ይፈልጥ እንድሕር ኢልካ ስቕ ኢልካ፣ እቲ እግዚኣብሄር ዝመደበልካ ግዜን ሰዓትን ሓሊኻ ክትመውት ትኽእል ኢኻ። ከይጸለኻ ግን መልሲ ክርከብካ፣ ከይለመንካ መልሲ ክርከብካ፣ ብኣፉ ዝመስከረን ይድሕንን እዩ ዝብል። ሓቂ፣ ብኣፍካ እንታይ ክትገብር ኣለካ? ብልብኻ ድማ እንታይ ክትገብር ኣለካ? ክትኣምን ኣለካ። ሽዑ እግዚኣብሔር እንታይ ክገብረልካ? ሽዑ ጽድቂ ክትረክብ። እግዚኣብሔር ከም ዝዘከረካ ድማ ሽዑ እንታይ ክትገብር? ክትፈልጥ። እንተዘይኮይኑ፣ ካብ ኣፍካ ወይ ኮንፈስ ወይ ከኣኒ ጸሎት ዝኾነ ነገር ከይወጸ ክሰምዓኒ ኢልካ ከይትሓስብ፣ ክዝክረኒ ኢልካ ከይትሓስብ። ስቕ ኢልካ ዝመጽእ ነገር የለን። ዋላ ጎይታ፣ ዋላ እግዚኣብሔር ኣቦ ናባና ክመጽእ ከሎሲ ስቕ ኢሉ ይመጸና እኮ። ዘኪሩ ምሕረት ከም ደድልየና፣ ፍቕሪ ከም ደድልየና ዘኪሩ ምሽ መን ሂብና? ወዲ የሱስ ክርስቶስ ሓቂ። እሞ ብኸምኡ ድዩ መጺኡ? ብኸምኡ መጺኡ? ኣብ ምንታይ ድዩ ውዒሉ የሱስ ክርስቶስ? ምእንታይ ምእንታኻትኩም ዋጋ ከፊሉ። ንሕና ክንከፍሎ ዝግብኣና ኢየሱስ ከፊልዎ። ስለዚ ከይተዘራረብካ ከኣ እንታይ እዩ? ዝወሃበካ ነገር የለን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እንታይ ኢሉና ኣሎ? ኢየሱስ ክርስቶስ ጎይታ እዩ። ኣብ ሓድሽ ኪዳንሲ እንታይ ኢሉ ኣሎ? እቶም ሰረቕቲ ተሰቕሉ ምሽ ኣሎ? ሓደ፣ ክልቲኦም እንታይ እዮም ነይሮም? ከተርቲ እዮም። ከተርቲ ብከተርቲ ከማን እንታይ እዮም ነይሮም? ቀተልቲ ሰብ እዮም ነይሮም። ሕጂ እቲ ሓደ ንጎይታ የሱስ ክርስቶስ እንታይ ኢልዎ? ትኽእል ተኾንካሲ፣ ሕጂ ነብስኻ እንታይ ግበር ኢልዎ? እቲ ሓደ ከኣስ እንታይ ኢልዎ? ጽቡቕ ለባም ጸኒሑ። ዓሻ፣ እሱሲ ወላ ሓንቲ ዝገበረ ይብሉ። ወላ ሓንቲ ይገበረን ኢልዎ። ንሕና ግን እንታይ ኢና ኢልዎ? ብገበንና ኢና ተሰቒልና ኢልዎ። ደሓር ግን እንታይ ኢልዎ? ጎይታ ኢልዎ፣ ኣብታ ትመጽእ መንግስትኻስ እንታይ ግበረኒ ኢልዎ? ዘክረኒ ኢልዎ። ብሩኻት፣ ጽብብ ክብለካ ከሎ ምዝካር ከኣ ጽቡቕ። ክብሪ ንኣምላኽ። ጎይታ ከ እንታይ ኢልዎ? ወደይ፣ ሕጂ፣ ሕጂ ምሳይ እንታይ ኣለኻ ኢልዎ? ኣብ ገነት ኣለኻ ኢልዎ። ኢየሱስ ክርስቶስ ጎይታ። ስለዚ ክትዝክር ከለኻ ዝዝክር ኣሎ። ምዝካር ክንብል ከለና ኣብቲ ዝሓለፈ ረእዩ። ምዝካር ክንብል ከለናስ ነቲ ዝኸብደካ ኢና ኢልና ዘለና፣ ሓቂ? ነቲ ዝኸብደካ ክልወጥ ዘይከኣል ነገር ማለት ምቕያር ንኽትቅይሮ ዘጸግመካ ነገር። ኣብ መንፈሳዊ ከምኡ እዩ ኢልና ኣለና። ኢየሱስ ክርስቶስ ጎይታ እዩ። ንጎይታ ክትዝክር ከለኻ ሽዑ ንሞት ዲኻ ተሳሒብካ ነርካ? ብሕማም ዲኻ በቃ እምቢ ኢልካ ነይሩ? ተስፋኻ ድዩ ተወዲኡ ነይሩ? ክትዝክሮ ከለኻ ንሱ ተስፋኻ ክሕድስ እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ እዩ። ጎይታ የሱስ ስሙ ይባረኽ። ካብቲ ሓደ እንታይ ኢልና ኣለና ብሩኻት፣ እዚ ሎማዓንቲ ኣብ ቅድሜና ተቐሪቡ ዘሎ ከዓኒ ኣብቲ ቃል እንታይ ከም ዝብል ርድእት እያ። ኢየሱስ ክርስቶስ ጎይታ እዩ። ጎይታ የሱስ ክርስቶስ ክዛረብ ከሎ ንመዘከርታ እዩ ድብል ተዛሪቡ። ኢየሱስ ክርስቶስ ጎይታ እዩ። ዋላ ንሶም ብዛዕባ እቲ ቤት መቕደስ ምሽ ሓቲቶም ጎይታ ኢሎም ተደኒቖም እዮም ንሶም። እዚ እኮ 46 ዓመት ወሲዱ ኢሎም። 46 ዓመት ወሲዱ ምስ በሎስ፣ ጎይታ እሞ እንታይ ኣለዎ፣ ኣነ እኮ ብ3 መዓልቲ ኣፍሪሰ ክሰርሖ እየ ተበሎም፣ ክልውጥ እየ ተበሎም። እንታይ ኮይንዎ? 46 ዓመት ብእምኒ እዮም፣ ኖ? እታ እምኒ ዋላ እታ እምኒ ከማን ንመን እያ ብሩኻት? እታ ኣብኡ ደላ ትግበር ዘላስ ንመን እያ? ናይ መን እያ? ርድኢት ኣድልየ፣ ሓቂ። ናቱ እያ። እሱ እግዚኣብሔር ኣምላኽ እዩ። ኢየሱስ ክርስቶስ ጎይታ እዩ። ኣፍሪሰስ ኣብ 3 መዓልቲ ክሰርሓ እየ ምስ በሎ፣ እንታይ እዩ ዝብል ዘሎ? ከመይ ገይሩ እዚ ማለትሲ ከማይ እዩ ዝርእዮ ዘሎ ነው? ከምዚ ኣነ ዘለኹዎ ጠጠው ኢሉ ዘሎ ሰብ እዩ ዝርኢ ዘሎ፣ እቲ ዝርኢ ዝሓትት ዘሎ ሓቂ። ግን ኣምላኽነቱ ህያው እዩ። እሱ ብመንፈስ እዩ ዝዛረብ ዘሎ። እሱ ብምስላ እዩ ዝዛረብ ዘሎ። ኣብኡ ተቐዲሱ ንኣምላኽ ተዘከሩ ዘኪሮም፣ ንኣምላኽ ዝዘከሩ ዘኪሮም ምሕረት ክመጽእ ክእል እዩ። ምሻ ኣሎ? ንመዘከሪ ዝኾኑ ዝግበሩ፣ ዝግበሩ፣ ዝግበሩ ተባሂሎም ደሎ ኢሎም ኣሎ ብሩኻ። ግን ንኣምላኽ ክዝክርዎ ክኢሎም? ኣምላኽ ብኡ ክዝክረና ክኢሉ? ኣይከኣለን። ኣምላኽ ክዝክረና ዝኸኣለ ብመን እዩ? ብወዱ ብየሱስ ክርስቶስ። ደሓር ግን እንታይ እያ ትብል መሲልኩም ብሩኻ? የሱስ ክርስቶስ ተሰቒሉ ምስ ተስአ ብዛዕባ እቲ ዝብሎ ዝነበረስ እንታይ ገበሩ እያ ትብል? ዘከሩ። ስጋዕ ተሰቒሉ ድትስእ ግን እቲ ቃል እንታይ ገበርዎ? ኣየስተውዓልዎን ነበሩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ፍሬው እስኪ ሉቃስ 22 ድማ ከተንብበል ኢኻ። ሉቃስ 22 ካብ 15። ስጋዕ 17። ንሱ ድማ ኣብ መንግስቲ ኣምላኽ ክሳዕ ዝፍጸም ደጊም ካብዚ ከም ዘይበልዕ እብለኩም ኣለኹ እሞ፣ ቅድሚ ስቓየይ ምሳኻትኩም ገንሸል ፋሲካ ክበልዕ ብዙሕ ሃረር ኢለ ኣለኹ በሎም። ጽዋዕ ኣልዒሉ ኣመስጊኑ ድማ፣ መንግስቲ ኣምላኽ ክሳዕ እትመጽእ ካብዚ ፍረ ኦም ወይኒ ከም ዘይሰቲ እብለኩም ኣለኹ እሞ፣ ውሰዱ፣ እዚ ነንሕድሕድኩም ተማቐልዎ በለ። እንጀራ ኣልዒሉ ድማ ኣመስጊኑ ቆሪሱ፣ እዚ ምእንታኻትኩም ዝወሃብ ዘሎ ስጋይ እዩ፣ እዚ ንመዘከርታይ ግበርዎ ኢሉ ሃቦም። 20 ድገማ፣ እንታይ ንብሎ ከሎ? እንጀራ ኣልዒሉ ድማ ኣመስጊኑ ቆሪሱ፣ እዚ ምእንታኻትኩም ዝወሃብ ዘሎ ስጋይ እዩ፣ እዚ ንመዘከርታይ ግበርዎ ኢሉ። ኣዎ፣ ከምኡ ድማ ድሕሪ ድራር ነታ ጽዋዕ ኣልዒሉ፣ እዛ ጽዋዕ እዚኣ እቲ ምእንታኹም ዝፈስስ ዘሎ ደመይ እተገብረ ሓድሽ ኪዳን እያ ኢልዎ። ኢየሱስ ክርስቶስ ጎይታ እዩ። ሕጂ ኩሉ ግዜ ሰብ ማለት እዚ ክትወስድ ከለኻ ሱቕ ኢልካ ኣይኮንካን ትወስድ። እንታይ እዩ ተገይርልካ ንዓኻ? እንታይ እዩ ተገይርለይ ንዓይ? ኢየሱስ ክርስቶስ ጎይታ እዩ። ዝተገብረልካ ኩሉ ግዜ ክትዝክር ኣለካ። ኢየሱስ ክርስቶስ ጎይታ እዩ። ዋ፣ ካብዚ ባሕሪ ክትሰግር ከለኻ እኳ ደሓን እሞ እቲ ደስገረ ጎይታ ስሙ ይባረኽ። ብሓይሊ ገንዘብ ተሳጊርካ ኣለኻ ንበል። ነቲ ሰብ ተመስግኖ ዶ ተመስግኖ? ኣቲኻ እምበር ተመስግኖ። ከመይ ድበለት ኣሞ ድያ ደላትኒ፣ ከመይ ድበለት ሓትነ ድያ ደላትኒ፣ ከመይ ድበለት ሓፍቲ ሓው ድዩ ደለኒ ኢኻ ትብል። ሓቂ? ኢየሱስ ክርስቶስ ጎይታ እዩ። ከመይ ዝበለ ኣምላኽ እዩ ዘለና። ወዱ ኢየሱስ ክርስቶስ ንዓይ ንዓኻትኩም ሂብና። ኣሜን። ሕጂ ኢየሱስ ክርስቶስ ጎይታ እዩ። ስግኡ ንዓኻስ እንታይ እዩ? ስግኡ ቤት መቕደስ እዩ ዘመልክት። እሱ እቲ ተገርፎ ኣክንዳና እዩ። ብስምራት ቁስሊ ኢኹም እንታይ ገበርኩም ተባሂልና? ተፈወስኩም ኢልና። ስሙ ይባረክ። ብስምራት ኢየሱስ ክርስቶስ ተፈዊስና ኢና። ብመግረፍቱሲ ኣብ ክንዲ ጓሂና ስሱ ጉህይዎ እዩ። ስሙ ይባረክ። ንሕና ክንክእሎ፣ ንሕና ክንጻወሮ ዘይንኽእል ኢየሱስ ጸይርልና እሞ ስሙ ይባረክ። ኣሜን። ሕጂ ከም ምልክት ድማ፣ ከም ምልክት ገይርዋሲ፣ እቶም ደቂ መዛሙርቲ ምስኦም ዝኸዱ ዝነበሩ ዳርጋ ኩሎም ምስትውዓሎም ዘይተኸፍተ ዝበዝሑ፣ ስጋን ደምን ዘበልዕሲ መንግስቲ ኣምላኽ ኣይኣቱን እዩ ምስ በሎም እንታይ ገይሮም? ናትካ ስጋ ኢሎም፣ ናትካ ደም ኢሎም ኣይንወስድን። ዘገርም ይብሉኻ። ምስትውዓልካ ተዘይተኸፊቱ ዓሻ ኢኻ ትቕየር። እዚ ኩሉ ተገብረሎምሲ ረሲዖሞ ዶ ይረስዕዎ? እሞ ንሱ ኸኣ እንታይ ኢልዎም? ዝብላዕን ዝስተን ተኣምራትን ኢኹም ክትርእዩ መጺኹም እምበር ንዓይ ኣይኮንኩምን ክትርእዩ መጺኹም። ጎይታ ሽዑ ግዜ ዝረኣዩ ኣምኖ ነይሩ፣ ሓቂ? እቶም ከይረኣዩ ዝኣምኑኒ ግን እንታይ ኢልዎም? ብፁዓን እዮም ኢሉ። ኩሎም ተጋሒጦም ከይዶም ዶ ኣይከዱን? ነየነይቲ ሰኣን ምስትውዓሎም ዘይምኽፋት ናቱ። ዋ፣ ብሩኻት፣ ብትኽክል ኦሪጂናል ደም ነይርዎ ተትኾን፣ መን ከኽበካ? ንዓኻ መን ከኽበካ? ብምስላ እኳ ድበለና ቅጫ ቆሪሱ ወይኒ ገይሩ ድሃበናሲ፣ ኦሪጂናል ናቱ ድኣ ከመይ ጌርካ ክትረክብ? ከመይ ጌርካ ክትረክብ? ኣይከኣልን። ማለትሲ፣ ንዕኡ ይከኣል እዩ፣ ንዓና ግን ኣይከኣለናን እዩ። ንሱ ክፈቅድ ከሎ ይከኣል። ኢየሱስ ክርስቶስ ጎይታ እዩ። ኣብ ቅድሚኡ ዘይከኣል ነገር የለን። ንክእለት እየ ዝዛረብ ዘለኹ። ኢየሱስ ክርስቶስ ጎይታ እዩ። ግን ንዓና እንታይ ኢልና ኣሎ መሲልኩም? ቆሪስካ ትውሰድ ስኒ ክንዲ ስጋይ ሕሰባ ክብለካ ከሎስ ትኸብደካ? ወይኒ ወሲድካስ ክንዲ ደመይ ሕሰባ ክብለካ ከሎስ ትኸብደካ? ኣበይና ግን ክንመጽእ ደሊና ዘለና ብሩኻት? ካብ ነንመዓልቱ ብምሕረቱ ይዝክረና እዩ። ደሙ ስግኡን ክትወስድ ከለኻ ካብ ነንመዓልቱ እንታይ ይገብረካ እዩ? ብምሕረቱ ይዝክረካ እዩ። ጎይታ የሱስ ክርስቶስ ስሙ ይባረክ። ስለዚ ንሕና ደሙን ስግኡን ክንወስድ ከለና ስቕ ኢልና ኣይኮንና ንወስድ። ደሙ ድማ እንታይ? ካብ ሓጢኣትና ህይወት ዝሃበና እዩ ዘመልክት። ደም የሱስ ክርስቶስ እንታይ ይብሎ ዋላ መልእኽቲ ዮሃንስ? ደም የሱስ ክርስቶስ ካብ ብዘሎ ኣበሳኹምን ሓጢኣትኩምን እንታይ ገብረኩም ይኽእል? ከንጽሃኩም ይኽእል። ስለዚ ንዓይ ንዓኻትኩምን ኣብቲ ስግኡ ኣቲና ብደሙ ክንነጽህ ንኽእል ኢና። ደም ኣብ መጽሓፍ ቅዱስ ዋላ እንታይ ኢልዎ ኣሎ? ንህይወት እዩ ዘመልክት። እዛ ህይወት ናህና ብሓጢኣት ተባላሽያ ነይራ እያ። እዛ ናተይ ናትኩምን ህይወት እንታይ ኮይና? ተባላሽዩ ነይሩ። ደምና ኸኣ ዝተባላሸወ። ማለት ኣብ ብሉይ ኪዳን ምሽ ከምኡ ኢልዎ ኣሎ? ደም ኣይትብላዕ ኣይትስተ ኢልዎ ኣሎ። ትንፋስ ሰብ ሰበያ ትርከብ ኢልዎ ኣሎ? ኣብ ደም እያ ትርከብ ኢልዎ ኣሎ። ደም ክንበልዕ ኣይፍቀድን። ብደም የሱስ ክርስቶስ ግን ክንነጽህ ንኽእል ኢና። እዚ 100% እዩ። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ስለዚ ኩሉ ግዜ ንሕና እንታይ ክንገብር ይግብኣና እዩ? ኩሉ ግዜ ነቲ ተኣሽሙ፣ ነቲ ደሙን ስግኡን ክንዝክሮ ይግብኣና እዩ። ኢየሱስ ክርስቶስ ጎይታ እዩ። እስኪ እዚ ካልኣይ ጢሞቴዎስ፣ እዚኣ ንብሎ እናተሓለፈ። እስኪ ኣብዚኣ ክረኣኒ። ደሓን ካልኣይ ጢሞቴዎስ ክትከፍተለይ ኢኻ ፍሬው። ካልኣይ ጢሞቴዎስ 2:14። ነቶም ዝሰምዕዎ ዘስሕቶም ረብሓ ብዘይብሉ ቃል ከይጉሱ ኣብ ቅድሚ እግዚኣብሔር እናመስከርካ እዚ ኣዘክሮም። ኢየሱስ ክርስቶስ ጎይታ እዩ። እስኪ ሓንቲ ጥቕሲ ወስኸላ ኸኣ፣ ሪሖ። ንርእስኻ እቲ ቃል ሓቂ ብቕንዕና ዘማቕል ዘሕፍር ዘይብሉ ፍቱን ዓያዪ ጌርካ ንኣምላኽ ከተርኢ ጸዓር። ጸዓር። ኢየሱስ ክርስቶስ ጎይታ እዩ። ብሩኻት፣ እዚ ጎይታ ሂብና ዘሎ እንድሕር ክትነብረሉ ኾንካ፣ ማለት ስኒ፣ ካብ ሓደ ሓደ ግዜ እንታይ ንኸውን ኢና መሲልካ? ክንግናሕ ንጸሊ ኢና። ክንግናሕ ንጸሊ ኢና። ምግናሕ ግን ጽቡቕ። ዋላ ኣይሓይሽን እዩ ካባይ ዝበልካዮ ሓዊ ካባኻ ክሓይሽ ይኽእል። ኩላህካ ሓደ ዓይነት ኣለካ። ብፍላይ ድማ እዩ ኣብ ኣገልገልቲ ዘለካ እምነት። ሓደ ኣገልጋሊ ንዓኻ ክምዕደካ እንድሕር መጺኡ፣ በቲ ሓቂ እንድሕር ኮይኑ እቲ ዝምዕደካ ዘሎ ክትቅበሎ ጥራይ ዘለካ። ንህይወት ክኾነካ። እንታይ ግበሮም ኢልዎ ዘሎ? ኣዘክሮ። እታ ዘክሮም ትብል፣ እቲ ቃል ህይወት ዝወሰድካዮ ንዓኻሲ እንታይ ጌርካዮ ኣለኻ ማለት እዩ? ገለ ነገር ረሲዕካ ኣለኻ ማለት እዩ። ከበራብረካ ይኽእል። ኣብ ክንዲ ጎይታ ኮይናስ ምሳኻትኩም እንታይ ንገብር ኣለና ኢሉ ሃዋርያ ጳውሎስ። ንዓይ ኣለና ኢሉ። ኣብ ክንዲ ሕጂ ነፍሲ ወከፍ ኣገልጋሊ ኣብ ክንዲ ጎይታ ኮይኑ ምሳኻ እንታይ ክገብር እዩ? እዩ ዝዓይይ ዘሎ፣ እዩ ዘገልግል ዘሎ። ሕጂ ነቲ ዝህበካ ቃል ከም ቃል ሓቂ ጌርካ እንታይ ክትግበሮ ኣለካ? ክትቅበሎ ኣለካ። እንድሕር ኣገልጋሊ ተዛሪብካ እንድሕር ዘይትመዓድ ኮንካ ግን እንታይ ኢሉ ኣሎ ብሓደ ሓደ? ድሕር ዘይሰምዑ ኮይኖምሲ ከም ኣረሜን እንታይ ግበርዎም ኢሉ? ከም ኣረሜን ቁጸርዎም ኢሉ። ግን መዘከሪ ዝኸውን ካብ ኣገልጋሊ እውን እንታይ ክትገብር ኢኻ? ትቕበል ኢኻ። ኢየሱስ ክርስቶስ ጎይታ እዩ። ስለዚ ኩሉ ግዜ እንታይ ክንገብር ይግብኣና እዩ? ኣብ ነንሕድሕድና ክንዘኻኸር ይግብኣና። ዋላ ሃዋርያ ጳውሎስ ምስ ታሽሙ ናብ የሩሳሌም ክወርድ ከሎሲ፣ ክመዓዓዱ ከሎስ፣ ነተን መበለታትን ድኻታትን እንታይ ግበርወን ኢሉ? ዘክሩ። ኢየሱስ ክርስቶስ ጎይታ እዩ። ቤት ኣምላኽ ብኣገልገልቲ ክትዝከር ዝግባኣ ነገር ሓደ ነገር ኣሎ። ሓቀይ? ጽጉም ተሎ መን እዩ ክዝክሮ ዝኽእል? ያ ኣብ መንጎና ብመንፈስ ተላዕሉ ክዝክሩ ይኽእሉ እዮም። ኣውራ ዕዮ ግን ንመን እዩ? ነቶም ኣገልገልቲ እዩ። ሓቂ? ክትዝክር፣ ቤት ኣምላኽ ክትዝክር ይግባእ። ንሓዳር ዘይብለን፣ ሓዳር ዘይብሎም መበለታት፣ ድኻታት፣ ዘኽታማት ማለት እዩ። ኢየሱስ ክርስቶስ ጎይታ እዩ። ማሕበር ኣምላኽ እንታይ ክትገብር ይግባእ? ክትዝክር ይግባእ እዩ። ኢየሱስ ክርስቶስ ጎይታ እዩ። ስለዚ በቲ ዝመጽእ ቃል እንታይ ክገብር ይግባእ እዩ? ክምዕድ ይግባእ እዩ። እንድሕር ዝሰሓተ ኣሎ ከዓ፣ እንድሕር ወይ ከዓ ደበለ ኣሎ፣ እንታይ ክገብር? ተማዒዱ ነቲ ቃል እንታይ ክገብሮ ኣለዎ? ክዝክር ኣለዎ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ክንጽሊ ኢና። እግዚኣብሔር ሆይ፣ ብነገር ኩሉ ነመስግነካ ኣለና።